هلو كما يوعلكم لما عنت دما ناي حنصاصات عينتات هنا هنري ወይ ድማ ዓይነት ሕንፃፃት ተባሂሉ ዝበልዩ ማለት እዩ ሕንፃፃት ኣብ ክልተ ይምቀሉ ወይ እቶም ዋና ሕንፃፃት ክልተ ዓይነት እዮም እቲ ናይ መጀመርያ ትኹል ሕንፃፅ እዩ ትኹል ሕንፃፅ ዝበሃል ማለት እዩ እዚ ትኹል ሕንፃፅ ማለት እዩ ብቐፂሉ ድማ ታይሎ ጋድም ሕንፃፅ ድማ ዝበሃል ካሊእ ኣሎ ጋድም ወይ ድማ ዝደቀሰ ሕንፃፅ ማለት እዩ ይቅርታ ግበሩለይ ታጽሑፍቲ ጋድም ወይ ደቀሰ ሕንፃፅ ማለት እዩ ትኹል ሕንፃፅ ክንብል ከለና ከመይ ከምዚ ኢሉ ዝትከል ሕንፃፅ ማለት እዩ ጋድም ሕንፃፅ ክንብል ከለና ድማ ከምዚ ኢሉ ዝድቅስ ሕንፃፅ ማለት እዩ ኣብዚ ብኣብነት ክንሪኦም ኢና እዚ ዝዓሳ ካብ ዝዓሳ ናብ ዝዓሳ ዘሎ መንገድታ እዩ ብጋድም ሕንፃፅ ከምዚ ኢሉ ተጋደመ እዩ ማለት እዩ እዚኦም ብጋድም ሕንፃፅ ኢና ከምዚ ኣገርና ነብላ ማለት እዩ እዚኦም ብጋድም ሕንፃፅ እያ ዘላ ማለት እዩ ካው ኣጽልካ ዞም ዘለው ሰለስተ ግን በምታም ብትኹል ሕንፃፅ እዮም ከምዚ ኢሎም ዘለው ማለት እዩ እዚ ካልኣይት ዓሳውን ብትኹል ሕንፃፅ እዚኦም ብትኹል ሕንፃፅ ነብሎ ማለት እዩ ስለዚ እዚኦም ብሙሉኦም ብጋድም ሕንፃፅ እዮም ተቢሎም ብጋድም ሕንፃፅ ተቢሎም እዚኦም ግን ታም ብትኹል ሕንፃፅ እዮም ኣቢሎም ማለት እዩ ብትኹል ሕንፃፅ እዮም ኣቢሎም ማለት እዩ ናብ ታሕቲ ክንከድ ከለና ኣብነታት ናይ ትኹል ሕንፃፅ ኣብዝኒ ኣብነት ናይ ትኹል ሕንፃፅ እዚ ሕዚ ናይ ትኹል ሕንፃፅ ኣብነት ማለት እዩ እዚኣ ትኹል ሕንፃፅ እያ እዚኣ ትኹል ሕንፃፅ እያ እዚኣ እውን ትኹል ሕንፃፅ እያ ማለት እዩ ስለዚ እዚኦም እንታይ እዮም ናይ ትኹል ሕንፃፅ ኣብነት ሕርኢኒ ተይልኩም ሰብ ኩዕሾ ክትወድቕ ከላ ናይ ቴኒስ ኩዕሾ ካብ ላዕሊ ክትወድቕ ከላ ብትኹል ሕንፃፅ እያ ትወድቕ ኣብዚ ኣብነት እኒ ኦም ወይ ድማ ተኽሊ ናይ ምንታይ ሕንፃፅ ኣሎ ናይ ትኹል ሕንፃፅ ከምዚ ኢላ ናይ ትኹል ሕንፃፅ ዳርጋ ትኹል ሕንፃፅ እያ እዚኣ እውን እዚ ኣብ ባሕሪ ዝስራሕ ገዛ እዩ ቀደም መርከበኛታት ኣብ ባሕሪ ዘሎ ነገር ንምርኣይ ኣብዚኣ ኮፍ ይብል ሓደ ሰብ እሞ ካብ ርሑቕ ኣብ ባሕርታይ ከም ዝፍጠር ንምርኣይ ይጥቀሙሉ ገዛ እዩ እዚ እውን ከመይ ትኹል ሕንፃፅ እዩ ከምዚ ቀጥ ዝበለ ሕንፃፅ እዩ ናይ ማይ መስተይ እውን ዳርጋ ትኹል ሕንፃፅ እዩ እዚ እውን ማይ መስተይ እዚኦም ትኹል ሕንፃፅ ኢልና ኢና እዚኦም እውን ኣብነታት ናይ ትኹል ሕንፃፅ እዩ ዋይን ኣፕል ክወድቕ ከሎ ወይ ዝኾነ ነገር ክወድቕ ከሎ ርኢኹሞ ብትኹል ሕንፃፅ መልክዕ እዩ ዝወድቕ ክወድቕ ከሎ እዛ ናይ ቴኒስ ኩዕሾ እውን ዓንተ ርኢና ኢና ብትኹል ሕንፃፅ እያ ትወድቕ ከምዚ ኢላ ትወድቕ ማለት እዩ ኣብዚ ነይራስ ኣብዚ ኮይናስ ኣብዚ ኮይና ማለት እዩ ሮኬት ክትትኮስ ከላ ንላዕሊ ካብ ታሕቲ ናብ ላዕሊ ብትኹል ሕንፃፅ መልክዕ እያ ትትኮስ ብትኹል ሕንፃፅ እዩ ኣተኻኹሳ ናይ ሮኬት ማለት እዩ ስለዚ ካብዚ ትጅምር ንላዕሊ ትውንጨፍ ማለት እዩ ንላዕሊ ከምዚ ኢላ ትውንጨፍ ማለት እዩ ናይ ትኹል ሕንፃታት ኣብነት ርኢና ኢና እስኪ ድማ ሕጂ ናይ መንረይ ናይ ጋድም ወይ ድማ ዝደቀሰ ሕንፃፅ እዚኣ ናይ ጋድም ሕንፃፅ እዛ መኪና ትሪእዋ ኣለኹም ነዚ ንኽትከድ ካብዚ ናብዚ ክትከድ ከላ ብጋድም ሕንፃፅ እያ ትኸድ እዚአን ክልቲአን ጓንትታትን ብትኹል ሕንፃፅ እየን ዝረኸባ እዚኣን ክልቲአን ብትኹል ሕንፃፅ ከምዚአለን ብጋድም ሕንፃፅ እየን ዝኸዳ እዛ ተኽልን እታ ተኽሊ መትከሊት መቐመጢ ዕትሮ ትመስል እዚ እውን ብትኹል ሕንፃፅ ብጋድም ሕንፃፅ እዩ ዝኸድ ስለዚ እዚኦም ናይ ምንታይ እዮም እዚኦም ኩሎም ኣብዚኣ ዘለዎ ማለት እዩ ናይ ጋድም ሕንፃፅ ኣብነታት እዮም ማለት እዩ ንኽድሞ ዛጓል ብብሽክሌታ ጌራ ትኸድ ዘላ ጓል እውን ብምንታይ ብጋድም ሕንፃፅ እያ ትኸድ ማለት እዩ ካብ ሓደ ቦታ ናብ ካሊእ ቦታ ክንከድ ከለና እዚ እውን ብሞተር ሳይክል ብጋድም ሕንፃፅ እዩ ዝኸድ መኪና እውን ብጋድም ሕንፃፅ ትኸድ ማለት እዩ ኣውቶቡስ እውን ናብ ትምህርቲ ቤት ካብ ከተማ ናብ ከተማ ካብ ሽረ ናብ ዓዳዓሮ ካብ ዓዳዓሮ ናብ መቐለ ካብ መቐለ ናብ ካሊእ ቦታ ናብ ውቕሮ ክትከድ ከምዚ ኢላ ብጋድም ሕንፃፅ ትኸድ ማለት እዩ ስለዚ እዚኦም እዮም ነይሮም ኣብ መንጎ ትኹል ሕንፃፅ ከምዚ ዝበለ እዩ ትኹል ሕንፃፅ ጋድም ሕንፃፅ ከምዚ ዝበለን ዘለው ኣፈላላይ ማለት እዩ እዚኦም ኣብነታት ናይ እንታይ እዮም ኢልናዮም ናይ ጋድም ሕንፃፃት ኣብነት ኢልናዮም ኢና እዞም ሰለስተ ድማ እንታይ እዮም ናይ ትኹል ሕንፃፅ
ኣብነታት ኢልና የመለና እዚኦም ማለት እዩ ኣብነታት ካልኦት ወንዲና ነርና እዚኦም ኩሎም እዚኦም ናይ ትኹል ሕንፃፅ እዮም እዚኦም ግን ናይ ጋድም ሕንፃፅ እዮም ማለት እዩ ይቀኒለይ ኣብ ካሊእ ክሳዕ ንራኸብ ክሳዕ ሽዑ ታዩ ብድሓን ኩኑ ቻው